سلام كما يزانيكم زخركم تعزبتي بزنا يلوم حزنا يزلنا مدب مغرب مايوان نتنباخون تعناوي سعبيناتون زبل تحستو هلوي نزل علنا يزلنا ارستي مويا مخرخ بالنابستورينا عديمنا يزلنا من اسي الكسندر بينه كيلا حزباو تعنا امنيتر تعنا زوبا ماكليو من اسي الكسندر نكو عاد حمصها كم زخدو صوت صنحو تنباخون تعنا وسعبيناتون زبليو نايلوم تحستنا مو سلازي حصر بزبله تاريخاو مصاصا تنباخو كتغلصلنا مو نابكال نسجر هو قتل تنباخو اب كبابي 6000 عامه مرت مالت كان لدته كريستوس اب امريكا خمس ترخبه يستفعلالي صحفات زحبر ابز غزي زدما نستفعلالي هيمانوتاوي بعلات يتقوملو خمس نبرو يزغلص اب 1492 كونفليكت نريو نخل ندوب بامريكا زدهسس كريستوفر كولومبس كم هي ملكع تقبلوا اب امريكاوان اب اوروبا كم زاتاتو ينغريو كالون تشايناويان كومدم هنداويان ون كاتن خمس تقوملو خمس نبرو تاريخ ينغر بشحن 600 اب اوروبا زرأ زنبره ناي بونچ زمحلالف حمام تيفو ام كل خالون كم صربالع كم زتقوملو خمس نبرون يغلص كم حدا عاب مغيرو كنريو نخل كن قصل تنباخو ناب زمناوي ملكع قرصن شغارا زت حزه ماشين بامريكاوي جيمس البرت بونساك تماحيزا مالتي كابز غزي زدما نا ملو عالم دما كسفافه كيلو مالتي راي صبو منسي الكسندر بفلاي هلو كنتا تنباخو بمنصر حزباو تعنا زلو صعبينات انتاي مسل تبرهلنا هو فريات تنباخو حدا نعلمنا اشغيروا زلو حزباو تعنا صقيم حدا خبطم ازيوم بدات زخونو مالتي نابنت ابزلومي مصنعت خمس حبرو 1.3 بليون سبات تتقمتي ناي زي ولفي ويما ناي زي تنباخيوم اذا مالت انتي مالتي 20 ميتاويت ناي حزب عالم تتقامي ناي فريات تنباخيو اذا نبلن كلنا خا حدا كاب حموشت السبسي تنباخو يتقم كالي ودبطعنا عالم كم زملكتو اكتشن 16 مالتي بسنكي طنقناي تنباخو استات 6 مليون سبات هيوتهم يسونو كابزياتهم حجي اتهم 1 مليون بالامات اتكخت نبلهم زيتكو خغنا مس قربا زمدنا وي قربت زلوهم مس اتكخت شغارا زلوهم زم 1 مليون حجي لومات اتكخت شغارا اذا مالتي اب نفس وكف 4 سكندات حدث بتنقناي تنباخو متقام هيوتو يسن كاب كلهم زموتو 10 سبات نابنت انت دايلنا حدث بتنقناي تنباخو متقامي زموت اذا انت مالتي ازي حساي نخونو نطعنا كنغنزب نخيل كال بخمس عينات اكايد انت دا قصيلو ودبطنا على 2030 موت كاب زنبر 6 مليون ناب 8 مليون كبصح كم زخيليو تمصنعتي زمت راي منسي الكسندر تحسو تنباخو كن انتاي تتقالليو انتاي كماتي دلو اوش تحسو تنباخو كنزارب كلنا 4000 قممات الله ابزا حنت شغارا نبلا 4000 زخونو قممات الله كابزياتهم اتهم 250 ازي منطعنا تغداتيو كابزيهم دما اتهم 69 كا مستفلاليو منشروتات ما يستفلالي اكلات كمص زخيل حراي صبو 250 تبلو مالخا خابزم تغادتي قممات مالت زياده ونكون فلطم سلازلنا اسك عمق الكا بزعبهم كتغلصلنا هو اجتي قندي كل سب زفلطو عينت قمم زي نيكوتين لا نصواعي زي نيكوتين انتاي اوشتي 3 سكندات ناب حنقول يبصح ስለዚህ ተደጋጋሚ ተወለፍተና ሽጋራ ድማ ተደጋጋሚ ንخሰትዩ ይዕድም ምክንያቱ አውሽተ 30 ደቂቃ ካብ ሓንጎል ይጎድልሞ ተደጋጋሚ ንخሰትዩ ይውዝዕድም ማለት እዩ ቶም አፍሬቲ ናይዚ ሽጋራውን ንዝቀመም ካብቲ ዘርዓት ሒዞም ጽቡቅ ዝኾነ ክንክንም ዝገብሩሉ ልዑል ዝኾነ ኒኮቲን ንخلو ምክንያቱ ቶም ናቶም ዓማዊል ንምብዛሕ ማለት እዩ ሕጂ እዚ ኒኮቲን እንታይ ዝገብር እንተዳይልና ኒኮቲን ሰራውር ደም እዩ زتصبب نسراور دم عصبيبو دما نسراور دم كم زرعدو يزغبر سلازي صاقط دم يفطر تي زرق دم دما بزرات دم غيرو ناب استفلالي اكلات بمخاد وقع حنقول كم دما دخان لبي ملمستي موتون كسبلنا زخل حدغنيا قمامي قال كربون مونوكسيد نقولي اذا كربون مونوكسيد نقولو انتاي كاب مكاين زتفع غاز كوينو اذا انتاي
ኣብ ኣካላትና ብሳምቡ ኣብ ዝስሓበሉ ግዜ ካብ ኦክሲጅን 230 ዕጽፊ ናብ ሂሞግሎቢን ዝተባሃለ ናይ ደም ክፋል ይኣቱ ማለት እዩ ስለዚ እንታይ ይኸተለልና ሕጽረት ኦክሲጅን ሕጽረት እስትንፋስ ኣኸቲሉ ድማ ናብ ድኻም ልብን ዝተፈላለዩ ናይ ሰናብኡ ሕማማት ናይ ኣዝማ ከምሕድር ሕማም ከም ኣባል ኣዝማ ሕማም ዓጋት ሲኦፒዲ ንብሎ ናብዚኦም ክመራሕና ይኽእል ካልእ ዝታር ንብሎ እውን ኣሎ ታር ከ እንታይ ዝተፈላለዩ ጽርግያታት ንካርታ መስርሕ ንጥቀመሉ እዩ እዚ እንታይ እቲ ባህርናቱ ኣዝዩ ተለጋቢ ስለ ዝኾነ ኣብ ሳምቦ ምስተሰሓበ ንተመጣጥ ባህር ናይ ሳምቦ ኣጉዲሉ ሳምቦ ብዝግባእ ንኸይትሰርሕ ዝገብር እዩ ስለዚ ሕጽረት እስትንፋስ እንድሕር ኩሉ ግዜ ድማ ልቢ ዝያዳ ኣትሰርሕ ስለዚ ድኻም ልብን ኣስዒቡ ናይ ዝተፈላለዩ ጸቕጢ ደም ኣምጺውን ሕማማት ከስዕበልና ሞትን ከስዕበልና ዝኽእል ቀመም እዩ ካልእ ብሓፈሻ እዚኦም ሰለስተቶም ቀንዲ ኮይኖም ካልእ ገለ ካብቶም ዝበልናዮም ኣዝዮም ተጓዳእቲ ቀመማት ንምርኣይ ኣርሰኒክ ኣሎ ወይ ድማ እዚ ሳይናይድ ንብሎ እዚ ድማ ኣብ ዝተፈላለዩ ፋብሪካታት ንመሰመሚ ኣናጹ ተባሂሉ ዝስራሕ ካልእ ዲዲቲ ኣብ ዝተፈላለዩ ናይ ሕርሻ ቦታታት ከም ፀረባልዕ ኮይኖም ዘገልግል እዩ ካልእ ሊድ ካዚ ኣብ ባትሪ ኣብ ርሳስ ዝርከብ ቀመም ካልእ ቤንዚን እውን እዚ ንመካይን ንጥቀመሉ ኣዝዩ ተጓዳኢ ዝኾነ ንመንሽሮ ናይ ደም ከስዕብ ዝኽእል ሓደገኛ ቀመም ካልእ ናፍታሊና ማለት ፀረ ናይ ክዳን ባልዕ ንጥቀመሉ እዩ ካልእ ፎርማልዲሃይድ ንብሎ ፎርማልዲሃይድ እዚ ኣብ ሕክምና ንምዕቀብ ሬሳ ንጥቀመሉ እዚ ቀመም እዚ እውን ኣብ ትንባኾ ይርከብ ካልእ ኣቸቲና ዘን ደቂ ኣንስትዮ ንመፅረይ ኣዝማልቶ ንመፅረይ ፅፍረን ዝጥቀማሉ እዩ ካልእ ቡቴይን እዚ ንመወልዒ ጋዝ ንላይተር ንጥቀመሉ ዓይነት ቀመም ኣሞንያ ንመስርሕ ዝተፈላለዩ ናውቲ ናይ ኣቑሑት እንጥቀመሉ ሜታኖል ኣብ ሮኬት ከም ነዳዲ ኮይኑ ዘገልግል ከም በዓል ሜታን ንኦዞን ሉተን ዝተባሃሉ ዝተፈላለዩ ወላ ኣብዚ መቃጠን ሕብርታት እንጥቀመሉ ኬሚካላት ወይ ድማ ቀመማት ዝሓዘ ሓደገኛ ዝኾነ ቀመም እዩ ማለት እዩ ሕራይ ኣሌክሳንደር እዚ ኩሉ ቀመማት እሞ ጎዳኢ ከም ዝኾነ ጠቕሶ ፀኒሕና እዚ እንዳተፈልጠ ግን ስለምንታይ እዩ ሰባት ሽጋራ ዘትኩኹ ትብል ሕጂ ዝበዝሐ ግዜ እንተዳ ርኢናዮም ሽጋራ ኣትክኽቲ ኣብቲ ካብ 16 ክሳብ 20 ዓመት ዘለዉ እዮም ዝጅምሩ ክንብል ንኽእል ኢና ማለት እዩ ስለዚ ኣብዚ ግዜ እንታይ ማለት እዩ ሕፅረት ናይ ኣፍልጦ እውን ኣሎ ማለት እዩ ኣፍልጦ ዝሁሉ ንዝርዝሮ ዘለና ቀመማት ኣብ ሽጋራ ከም ዝርከብ ንጥዕና ኣዝዩ ሃሳይ ምዃኑ ዘይምፍላጥ ከም ሓደ ጠንቂ ክነምፅኦ ንኽእል ኢና ካልእ ርድኢት ኣፍልጦ ሃልዩት ርድኢት ጉጉይ ዝኾነ ርድኢት ብፍላይ ድማ መንእሰያት ሽጋራ ድሰት ሰብሓ ከም ሓደ ፅቡቕ ወይ ምዕብል ሰብ ዝርአ ካልእ ሽግራትካ ኣብ ምፍታሕ ሽግራትካ ትፈቲሓ ዝብል ጉጉይ ዝኾነ ርድኢት ክህሉ ይኽእል ካልእ እውን እዚ ፀቕጢ ብመዘና ተፀሊኻ ተትኩኾ ካልእ ብመራኸቢ ብዙሓት ዝግበር ምውዕዋዕ ብፀለውቲ ሰባት ዝግበር ምውዕዋዕ እዚ እውን ንኽጅምሩ ክሳይ ዝገብር ካልእ ኣትከኽቲ ስድራ ቤት እንተዳ ሃልዮም ኸና ኣብነት ኣቦ እንተዳ ሽጋራ እንተዳ ዘትክኽ እንተዳ ኮይኑ ኩሉ ግዜ ድማ ቆልዑት ድማ ናይ ኣቦ ከም ሞዴል እዮም ዝሓስብዎም ከም ንዖም ክኾኑ እዮም ዝፍትኑ ማለት እዩ ስለዚ ንሱ ሽጋራ እንተዳ ስሒቡ ብታ ርሳሱ ወይ ፒርኡ ከኣምፂኻ ንሱ ይፍትና ስለዚ እንታይ ማለት እዩ እዚ እውን ሓደ ካብቶም ጠንቅታት እዩ ካልእ መንእሰይ ኮይንካ ናይ ምፍታን ኣሎ ካልእ እውን መስተ ሰቲኻ ናይ ምድፍፋእ ክህሉ ይኽእል ካልእ እውን ናይ ስነ ኣእምሮ ፀገም እንተዳ ሃልዩ ሸለልትነት ብዓብዪ ወላ ፍልጠት ክህልወካ ይኽእል ወላ ትርዲኢት እውን ክህሉ ይኽእል ግና ሸለልትነት ሓላፍነታዊ ዘይምዃን እውን ክኾኑ ይኽእሉ እዮም ካልእ እውን ብዙሓት ነፍሲ ወከፍ ሰብ ነናቱ ጠንቂ ነናቱ ዝኾነ ተመክሮ ከዓ ክህልዎ ይኽእል ብሓፈሻ ግን እዚኦም ከምዚኦም ከም ጠንቂ ምናልባት ኣታ መጀመርያ ዝጠቐስካያ ኣብ መንእሰያት ብፍላይ ካብ 16 ስጋብ 18 ከም ዘለዉ እቶም ዝያዳ ኣትከኽቲ ኣፍልጦ እውን ከም ዘይብሎም ስድራ ቤታት ኣብዚ ተራ እንታይ ክትፃወታ ክእላ ስለምንታይ ስድራ ቤታት ሓንቲ ስድራ ማለት ሓንቲ መሰረታዊ ኣሃዱ ናይ ሓደ ሃገር ክንብላ ንኽእል ኢና እሞ ስድራ ቤታት ኣብዚ ክሳብ ክንደይ ምቁፅፃር ኣብ ደቀን ክገብራ ኣለዎ እንትብል ማለት እዩ ሕጂ ስድራ ቤታት ቀንዲ ከምቲ ዝበልካዮ ቀንዲ ዋህዮታት እየን ማለት እዩ ምክንያቱ ቆልዓኻ ኣብቲ ንእስነቱ እንተዳ ክትከታተሎ ተዘይክኢልካ ፅባሕ ንጎ ክነፍረካ እዩ ማለት እዩ ስለዚ ስድራ ቤታት ንዝተረድአን ፍልጠት መጀመርያ ንሳቶም
ኣብዚ ሓደገኛ ምዃኑ ዝቀመም እዚ ኣፍልጦም ከዓብሎ ኣፍልጦም ልዕሉ ኸ ቀጻሊ ዝኾነ ትምህርትን ጎስጓስን ምቁፅጻርን ክገብሩሎም ኣለዎም ማለት እዩ ካልእ ከም ዝድበልናዮ እንተዳ ትወልፍ ንሳቶም ተዳህልዮም ትወልፍ እንተዳ ንሳቶም ሃልዮም ብዝቐለለ ኸማን ኣብ ገዝኦም ከማን ክሰትዩ የብሎም ኣብ ጥቦም ማለት እዩ ስለዚ እንተዳ ሽጋራ እንተዳ ዝሰቲ ኮይኑ ሓደ ስድራ ቤት ንቆልዑስ እንታይ ልዩ ሞ ክዛረቦ ስለዚ ኣብዙን ጥንቃቐታት ሓላፍነት ክንወስድ ይግባአና ማለት እዩ ስለዚ ስድራ ቤታት ከም ሓደ አንዱ ኮይነን ነዚ ነገር እዚ ኩሉ ግዜ ክተጋሃሉልዎን ማለት እዩ ኩሉ ግዜ ንደቆም ድማ ቁፅፅር ክገብራሉ ኣለዎም ማለት እዩ ምናልባት ሽጋራ ሰቲ ከም ኣብ ሕብረተሰብና ሓደ ኣነዋሪ ነገር እዩ ስለዚ ብፍላይ ነዚ ንብሎ ዘለና ጎዳኢ ከም ምዃኑ መጠን ሽጋራ ኣነ ምናልባት ሓንቲ ድራእኽዋ ኣብ ኮሌጅ ቢዝነስን ማሕበራዊ ስነ ፍልጠትን ዓዲ ቀይሕ ሕጂ እቲ ካምፓስ ማለት እዩ ነፃ ካብ ምትካኽ ሽጋራ ዝብል ኣውጅሎ ማለት እዩ ከም ስታት ክሳብ ክንደይ ኣብ ምግታእ ሓጋዝ ዝኸውን ትብል ናይ ብሓቂ እዚ ሕጂ ጠቂስካዮ ዝፀናሕካ ፅብቕቲ ተመክሮ እያ ማለት እዩ ሕጂ እዛ ተመክሮ እዚኣ ናብ ኩለን ኮሌጃት ከማን ክትከይድ ኣለዋ ምክንያቱ እቲ ናይ ምትካኽ ሽጋራ ዝጅምር ኣብዚ ዕድመ እዚ እዩ ገለ ሰብ ኣብቲ ንእስነት ክጅምር ክእል ገለ ናብ ኮሌጅ ምስ ኣተወ ክጅምር ስለ ዝኽእል ዓብ ኣሎ ሚኒስትሪ ጥዕና በይኑ ክሰርሕ ኣይክእልን ምክንያቱ መሻርክቲ የድልዮ ማለት እዩ ስለዚ ኩለን ትካላት ኣብ ቤት ትምህርትታት ዘለዋ መንግስታውያን ይኹኑ ኣብ ብሕታውያን ትካላት ኩሉ ግዜ ኣብ ሽጋራ ኣፍልጦ ክዕብያ ይኽእል እዮም ኣበርክቶን ክዓብዩ ማለት እዩ ስለዚ እዚ ዝተወስደ ብዓዲ ቀይሕ ትብሎ ዘለኻ ዓብ ዝኾነ ኣብነታዊ ዝኾነ ተበግሶ ብኻልኦትን ክድፋኣሉ ክኽእል ኣለዎ ማለት እዩ ተሓቂ ንሱ እዩ ክኸውን ዘለዎ ሕራይ ብፍላይ ኣብቲ ሳዕቤና ትንባኾ ብጥዕና እስኪ ዝርዝር ኣቢልካ ክትገልጸልና ሕጂ ጥዕና ኣብ ጥዕና መጀመርያ ብዘን ክንርድኦ ዘለና እንታይ እዩ ካብ ወልፊ ትንባኾ ዝርከብ ናይ ጥዕና ረብሓ ከምዘየለ መጀመርያ ክንፈልጥን ክንርዳእን ኣለና ካልእ ትንባኾ ናይ ክፍለ ኣካላትና እዩ ዘጥቃ እንተዳኢልና ኩሉ ግዜ ትንባኾ ሽጋራ ወይ ብምስሓብ ብትክ ክኸውን ይኽእል ወይ ብምምፃይ ክኸውን ይኽእል ወይ ብምሕያህ ክኸውን ይኽእል ናበይ ዝኣቱ መወዳእታ እንታይ ወላ ብሳምቦ ጌር ናብ ደም ይዝኣቱ ኣብ ደም ዝበፅሕ ከዓ ደም ከዓ ናበይ ዝበፅሕ እንተዳኢልና ኩላትና ከም ንፈልጦ ሙሉእ ኣካላትና እዩ ዝዘውር ስለዚ እንታይ ማለት እዩ ብኻልእ ኣዘራርባ ትንባኾ ነፍሲ ወከፍ ክፍለ ኣካላትና እዩ ዝሃሲ ሕጂ ብሓፈሻ ክንሪኦ ከለና ብሕፅር ዝበለ ግን ዝያዳ እቲ ሳዕቤናቱ ግን ኣብ ሳምቦ ከምኡ ድማ ኣብ ብሰራውር ደምን ልብን ጎሊሑ ይርአ ንኣብነት ኣብ ሳምቦ ሕጂ ሓደ ሽጋራ ዘትክኽሰብ ብሕዱር ሕማማት ናይ ስርዓተ እስትንፋስ ንክሕዞ ደሎ ተኽእሎ ብ13 ዕፅፊ ይውስኽ ካልእ መንሽሮ ናይ ሳምቦ ድማ ብ25 ሚእታዊት ይልዕል ስለዚ ኣብ ሳምቦ ከምቲ ዝበልናዮ ቶም ቀመማት ታር ንበልናዮም ካርቦን ሞኖክሳይድ ዝበልናዮም ዞም ቀመማት እዚኣቶም ንሳምቦ ስለዝሃስዩ ኣብ መወዳእታ ድማ ሳምቦ ማይ ሒዛ ከም ትተርፍን ብግቡእ ስራሕ ከይትሰርሕን ስለዚ ዝገብሮ ብሕፅረት እስትንፋስ ድማ ክሳብ ሞት ከስዕብ ይኽእል ማለት እዩ ስለዚ ቀዳመይቲ ተሃሳይት ኣብ ስርዓተ እስትንፋስ እዩ ካልእ ኣብ ስርዓተ ደም ዝበልናዮም እዩ ማለት እዩ ኒኮቲን ንስርዓት ደም ማለት ንሰራውር ደም ስለዝሃሲ ዝተፈላለዩ ፀቕጢ ደም ድኻም ልቢ ወቕዕ ሓንጎል ዝመልመስቲ ማለት እዩ እዚ ብሙሉእ እዚ ኣብ ከጋጥም ይኽእል እዩ ስለዚ ናይ ጥዕና ፀገም ሓፍ ዘይብል ጥዕና ፀገማት ኣብ ስርዓተ ዙረት ደም ወይና ኣብ ልቢ የጋጥም ሕጂ ኣብዚ ክንሪኦ ዘለና ንኣብነት ኣብ ሎሚ ግዜያት ኣብዚ ግዜ እዚ ማለት እዩ ዘይተመሓላለፍቲ ሕማማት ኣዝዮም እናናሃሩ እዮም ዝኸዱ ዘለዉ ሕጂ ኣብ ሃገርና እንተዳሪና ብክልተ እቲ ተመሓላለፊ ሕማምን ዘይተመሓላለፊ ሕማማት ዘሎ ማለት እዩ ስለዚ ብዙሕ ዝተገብረ ፃዕርታት ሚኒስትሪ ጥዕና ብዝገበሮ ፃዕርታት እቶም ተመሓላለፍቲ ሕማማት ሕጂ ክንቆፃፀሮም كيلنا لنا قال أمطفون بس يحملوا قالوا نفس تحت درجة بس يحملوا بتحدث نريون كلنا بنزوم زي تمحل لفت حمامات أزيم ندلعلو أبتم قدامه درجة يدي بقوله مالتي سلازي كندي موت كوين دلو كندي تانك موت كوين دلو بزغدي زدما لبن نيسرا وردم صقمي حدا خفت تانك نزي زمت صخا تنباخون فرياتوني كال حمام شكر إذا كال عينة حمام شكر نقوله كحزك زلو تخل أنت الأشجار جميل كمالتي إن دلعت تكختخينك ب400 توتي وسخ مخنياتو إذا كمان مزي نقصت بهالك في الأكلاتنا سلازم تنكف شكريا نختم عبل وين خمت زكاة شكريا خا خمت خلاتنا نفوت حضور حمام زي حو حمام سلازم خونه عبزون زجمات كم صالنا يخلي كله ولا فتم شكريا زلهم سوات زتكخو كا شكرهم نخيق على صورخا كم حد عبي زجمي كله تصورنت كنقول لهم كلنا تصورنت أكلات مالتنا حمام استفعل عليه عينات حمامات
ናይ ምጽዋር ዓቕሚ ይጎድል ስለዚ እንተ ዳ ጎዲሉ ድማ ብዝተፈላለዩ ሕማማት ትጥቃዕ ወላ ዛሰዓል ከማን ክትጥቃዕ ትኽእል ማለት እዩ ካልእ ኣብ ጸገማት ስርዓተ መፍረ ክንብል ከለና ሕጂ ብኽልተ ኣገባብ ክንሪኦ ንኽእል ኢና እዚ ኣብ ደቂ ተባዕትዮን ኣብ ደቂ ኣንስትዮን ስለዚ ኣብ ደቂ ተባዕትዮ እንታይ ከምጻልና ይኽእል ዋሕዲ ዘርኢ ከምጻልና ይኽእል ኣብ ምንቅስቓስ እውን እቲ ዘይንቀሳቐስ ጽቡቕ ገይሩ ክንቀሳቐስ ዘይክእል ዘርኢ ካልእ ዝንቡዕ ወይ ድማ ዘይንቡር ብቕርጺ ይኹን ምክንያቱ እቶም ቀመማት ንስርዓተ መፍረ ስለ ዝሃስዩ ኣብቲ ዘርኢ እውን ስለ ዝህልው ዘይንቡር ዝኾነ ዘርኢ ከምጽእ ይኽእል እዚ ዘይንቡር ዘርኢ ከማን ምንጻር ጥንሲ ከምጽእ ይኽእል ካልእ ምማት ናይ ወይ ድማ ምጉዳል ናይ ጾታዊ ስምዒት ክፈጥረልና ይኽእል ኣብ መወዳእታ ድማ ናይ ወሊድ ጸገም እውን ከምጽእ ይኽእል እዚ ጥራይ ዘይኮነውን እቲ ዘርኢ ስለ ዝትንከፍ ኣብቶም ዝውለዱ ህፃናት እውን ዓብ ዝኾነ ሃስያ ብኣእምሮውን ከምኡውን ድማ ዕቤታውን ጸገማትን ክኸትል ይኽእል ኣሌክሳንደር ብፍላይ እዚ ክጠቕስለይ ፀናሕኻ ማለት ነቶም ንጡፋት ኣትከኽቲ ጥራይ ድዩ ዝምልከት ወላቶም ዝበልናዮም እውን ልኡማት ኣትከኽቲ ንብሎም እዞም ፓስቲቭ ስሞከርስ እውን ይምልከት እዩ እዋ ኣብዚ ሕጂ እዚ ኩሎም እዩ ዝምልከት ኣብዚ ሕጂ ሕብረተሰብ ክነቕሓሉ ዘለዎ ጉዳይ እዚ እዩ ሕጂ ንኣብነት እንተ ደኣ ወሲድና ሲ ሓደ ዓርክኻ እንተ ደኣ ሽጋራ ዘትክኽ እንተ ደኣ ኮይኑ እሞ ከዓ ሙሉእ መዓልቲ ምስኡ ትውዕል ኣብዚ ሰትያ ሽጋራ ከዓ ምስኡ እንተ ደኣ ተብልኽ ትኾንካ ብኻልእ ኣዘራርባ ንስኻ እታ ሽጋራ ኢኻ ዘይሓስክያ ዘለኻ እምበር ኣትካኺ ኢኻ ማለት እዩ ስለዚ እቲ ጽልዋ ብማዕረ እዩ ካልእ ናይ ድኳን ኮይንካ ኣብ ድኳን እንተ ደኣ ተገልግል ኮይንካ ወይ ድማ እንተ ደኣ ትሸይጥ ኮይንካ በዚ መፅእ ሰብ ምሳኻ እንተ ደኣ ዝሰት እንተ ደኣ ኮይኑ እስኻ እውን ኣትካኺ ኢኻ ማለት እዩ ስለዚ እቲ ሳዕቤን ድማ ኩሉ ግዜ ዜሮ ዜሮ ብሳምቦ ኣትዩ ናብ ደም ኣትዩ ናብ ዝተፈላለዩ ኣካላት ስለ ዘጥቅዕ እዚ እውን ይትንክፍ እዩ ካልእ እዚ ጥራይ ዘይኮነ ጸገማት ናይ ኣፍ ጸገማት ዝበልናዮም ትርእዩ ማለት እዩ ንኣብነት ዝተረረ ክፍሊ ኣካላት ንብሎሲ ኣስናና ይምሽ ስለዚ ኣስናና ልዕሊ ዓፅሙ ማለት እዩ ስለዚ ኣስናና ግን ከመይ ገይሩ ከም ዝዕንዎ ኩሉ ሰብ ክሪኦ ይኽእል እዩ ኣዝዩ ብቐሊሉ መድመቲ ከጋጥም ይኽእል ናይ ቅርፃ ምሕባጥ ከጋጥም ይኽእል ኣስናና እውን ብቐሊሉ ክኸዱ ይኽእል እዚ እውን ሓደ ሳዕቤን ማለት እዩ እዚኦም ኣብቶም ቀጥታዊ ኣትከኽቲ ንብሎም ኣብቶም ልኡማት ከምኡውን ዘይጥዑይ ቆርበት እውን ከምፅእ ይኽእል እዩ ምክንያቱ መስርሕ ናይ ጥዕና ዕብየት ናይ ቆርበት ዕድመ የቀላጥፎ እዩ ስለዚ ሓደ ሰብ መንእሰይ ኮይኑ ግን እቲ ዕድሜው ወይ ድማ እቲ እርጋን ናይ ቆርበት ስለ ዘሎ ዓበ ክመስል ይኽእል ካልእ ናይ ምርኣይ ጸገማት ናይ ዓይኒ ጸገማት እውን ከጋጥም ይኽእል እዚ ንብሎ ዘለና ወላቶም ልኡማት ኣትከኽቲ ከጋጥም ካልእ ዝተፈላለዩ ዓይነት መንሽሎታት ካብ ኣፍ ጀሚራ ካብታ ትጅምረላ ካብ ኣፍ ንበሎ ጎረሮ ንበሎ ከስዕል ንበሎ ጸላም ከብዲ ኣብ ስርዓተ መፍረ ናይ ማህፀን እዚ ብምሉእ እዚ ጠንቅታት ክኸውን ይኽእል እዩ ሕራይ ጽቡቕ ኣሌክሳንደር ብፍላይ ሎሚ ሽጋራ ኣብ ዝኾነ ቦታ ምስታይ ዳርጋ ልሙድ እንዳኾነ ንሪኦ ኣለና ወላ እኳ እዚ ኩሉ ክንጠቕሶ ፀናሕና ጸገማት እንዳሃለዎ ሕጊ ወይ ኣዋጅ የለን ዲ ኣብ ህዝባዊ ቦታታት ምትካኽ ዝኽልክል ሕጊ ኣለና መንግስቲ ኤርትራ ዝወፀ ኣብ 2004 ብ143 ዝፍለጥ ኣለና እዚ ሕጊ እዚ እንታይ እዩ ዝብል ኣብ ህዝባዊ ቦታታት ምትካኽ ሽጋራ ፍቑድ ኣይኮነን ንኣብነት ኣብ መንግስታውያን ክኸውን ይኽእል ኣብ ብሕታውያን ትካላት ሰባት ኣብ ዝእከበሉ ኣብ ናይ ስራሕ ቦታ ፍጹም ሽጋራ ምትካኽ ኣይፍቀድን ተወሳኺ ድማ መውዕዋዕ ሽጋራ ብዝተፈላለየ መልክዕ ብቐጥታዊ ክኸውን ይኽእል ብዘይቀጥታዊ ዝግበር ኣይፍቀድኒ ኩልኩል እውን ብሕጊ ካልእ እዚ ብነፃ ምዕዳል ሽጋራ ከም ህያብ ምሃብ ጎዲልካ ምሻጥ እዙኢታት እውን ምስኡ ዝተኣሳሰር እዩ ስለዚ ሕጊ ኣለና ቁርበቲ ሕጊና ሰባት ቁርበቲ ንቕሓት ክህልዎ መጀመርያ ለውጢ ዓብ ዝኾነ መሰረታዊ ለውጢ ክመፅእ እንተ ደኣ ኮይኑ ሕብረተሰብ መጀመርያ ክነቅሕ ክኽእል ኣለዎ ስለዚ ሕብረተሰብ እንተ ደኣ ነቂሑ ነቲ ሕጊ እንተ ደኣ ፈሊጥዎ እቲ ሕጊ ከተግብሮ ዝኽእል ሕጂ ቁርብ ንቕሓት ኣለና ሓላፍነታውያን ዘይምውሳድ እምበር ሕጊ ኣለና ስለዚ ነዚ ሕጊ እዚ ክነፅንዖ ብዛዕባ እዚ ሕጊ እዚ ዝያዳ እቲ ሕብረተሰብ እውን ኣፍልጦ ከለዎ እንታይ ክግበር ኣለዎ ዳትን ከምቲ ዝበልኩ እቲ ቀዳማይ እቲ ሰብ ንነፍሱ ክጣበቕ ክኽእል ኣለዎ ማለት እዩ ንኣብነት ሓደ ሰብ ኣብ ጥቓ ኮይኑ ሽጋራ ክሰቲ እንትከሎ ግደፍ ክትብል ኣለካ ቀደም ሽጋራ ክሰቲ እንከሎ ሰብ ተሓቢኡ ይሰቲ ነይሩ ምስቲ ምክንያቱ ኣዝዩ ሕፉር ዝነበረ ልምዲ ነርና ማለት እዩ ስለዚ ኣብዚ ሕጂ ግዜ እንታይ እንደኾነ ኸይዳሉ መንእሰያት ከም ልሙድ ሰብ ከማን ምግሳፅ ገዲፍዎ ቀደም ወዲ መን እዩ እዚ ዝበሃል ዝነበረሉ ከም ልሙድ እንደኾነ ስለዚ እቲ ሕብረተሰብና ነዚ ክተጋሃሎ ክኽእል ኣለዎ
كتجهلو كخلالو كنقحلو كالي عتب زخنا مقصصار كغبرالو مالتي استفلالي بمبصح نابتن تكالات بمرأي لوتون كمصي يخل بحفشه كنتايتي كردوم زلو كلهم حلفتي كلهم تم حلفت التكالات مالتي مسارتاوي فتح نخمصو حلفنا تكوسدلهم تكالاتهم سك نصح كاب شجره كغبرو كخلو الله ስለዚህ ከምዚ አይነት እንተዳ ስርዓት ተሰርሑ كغدل يخلي يبل حراي كمز استغسنايو ازيو شجره متكخ تنبخو متقام ازيو نتعنا غدا مخانو رينا لنا ስለዚህ سبات دا خبزي والفزي بخمي كغلاغلو كنحجزهم نخل هو حجي استفلالي سبات حجي نناتم تمكرلو حجي ابت نغبرو ناي تمرتي استفلالي تمكرات التاريخ مالتي جلسه حجي شجره مسكبري سلازي تخيت سلاز حسرتني باقي رقدي في يبلخها قال ودي تترفنا الشجره كسات يوي حيزو مسن حنشو مسكرو كوا يبلخ حجي انتايو ابزي كنحجزو من مجمريا تفلطت زفلطت ز كللو فلطتي نخلو كاب استفلالي والفتات كناغفكن نصح غبره كان زخيل سلازي مجمريا فلطت كلو خلالو كالاي ابزي مصنعت خمزه ملكتو كابتوم زتكخو توم زتكخ زنوبر يبصح ስለዚህ እንታይ ማለት ይባላል አዘራርባ ንሳቶም እንተ ዳ ከቋርጹ እንተ ዳ አኺሎ ንሳኸም ተቋርጹን ከተቋርጹም እትኸል ከተአመን ክትከላለከ ስለዚህ መጀመሪያ እምነት ኮልሎን ሽጋራሲ ከገድፋ ይخئل ዝብል እምነት ኮልሎ ካለ ትውሳኔ ቁርጽ ዝኾነ ውሳኔ ኩስኑ ኮልሎ ማለት እዩ ካለ ነፍሶምን كمول كلهم لسه خام ملخون أجداسي مخنيات اللومين أنت دا قديك أصبح نحلا تملس أنت دا خوينك زي تجمي كله مسؤول التأسيس الأجابات لما كحجزنا زخل أنت هلا بملو تتقوموا لزنا نشجارة خون نجفون إز بملو زي أريح كأخذ فقط كلا لك كله مس شجارة زت كخبطة كابزيوم كترحك كلا لك كله كم أول توز بحلو لمدتات كتر كم سبورت مقبار متصحفت من باب موسيقى مسمع زياتهم كله مس نحنقولنا ممكن عيش وصلنا نخل ماستيكا كنحيي خلنا مايك نست كنكلالنا موت ثلاثه تقلنا بزيتات استاكن كبر نخلينا اموداتا كله قندي كتوج لك اواج بتاعم ياقداس انتم بيتسب كالهم شجره قديفه اي انتم صفوت شجره قديفه انت دالك كتابعوا خيخو اليوم كابت زنبره كان يستفلالي ناي قطباو بزيك ناي طنا سلنزارب سلازلنا نمر كله ازي مسؤول تاثر صقمات سلازلو او كحجزو خاي مالتي كله ابطوم نخيتت كخون انتي كخون خا مالتي كم دقف كم حجز كخون خا سلازخلو فتوتا هول غزي شجره قديفه اي المبال ازيم حدا خبطم عبيتي اجابات كوينم راي منسي الكسندر بين غزينا اخيلو نايكلت غزي زلنا سلازم موداتا بزغاطام زي نزينا تنباخون تعنا وصعبيناتنا ملكتك نحبرسب انتي تبلو اوكي قداماي نتوم زيتكخو شجاره كاب شجاره زركب ربح خمزي لا ترديم كابزي قصلو مالتي كالتوم زتكخو دما بزا اغاطام زي شجاره ازيو حفزي بالابطعنن ابكال اب امراون اب قطباون حسيا سمرات سلازغدف عدمون سلازي حصر كابلوم جميروم نخغدفو زتباب كالاي حلافنتاوين كخونو كل غزي شجاره خساتين كلو حصاناتين كل غزي زتقع مالتي سلازي حلافنتاوين كخساتين كلو نخال سب اب عواق عداغا زي تكخون الله مالتي كال نزي خغدلو زخلو كم قرص موساخ كال غسغسات ونكا كعبك خلالو مالتي سلازي اموداتا نزي منسي الكسندر بين كيلاز باوطعنا منستري تعنا زوا ماكل سلتي افستورينا مزي خزاب كان يا مخرب سميم سم تعزبت ندقمي مسكنك يعني الانوني مسكن بارك زخركم تعزبت بزعبا تنباهون تعنا وصعبيناتون كنكايدو صنحنا يا مخرب ابسزازي ملوس لمكتالكم نمسكن بروكنا